ንጉሆ ካብ ዓራትኩም ከይወፃኹም ናብ ቴሌፎንኩም ትጎይዩ ዶ ወይስ ዓይንኩም ከይተኸፈተ ሓንቲ ብርጭቆ ቡን ትሰትዩ? እዞም ንጹሃን ዝመስሉ ልምድታት እቶም ዝዓበዩ ስውራት ጸላት ጥዕናኹም ምዃኖም ትፈልጡ ዶ? እወ እዞም ልምድታት እዚኦም ንሓይልና እናሰርዑ ንኣእምሮና ድማ ጸቕጢ እናፈጠሩ እዮም ዝውዕሉ። ኣብዚ ቪድዮ ነዞም ህይወትኩም ዝቕይሩ 5 ጎዳእቲ ልምድታትን መፍትሒኦምን ከካፍለኩም እየ። ሰላም ጥዕና ሃበለይ ክቡራት ተኸታተልትና ናብ ናይ ሎሚ መደብና እንኳዕ ደሓን መጣኹም። ሎሚ ብዛዕባ ሓደ ኣገዳሲ ዝኾነ ርእሰ ጉዳይና ክንዘራርብ፣ ንሱ ድማ መዓልታዊ ንግሆ እንገብሮም ግን ድማ ንጥዕናና ክጎድኡ ዝኽእሉ ልምድታት እዮም። ብዙሓት ካባና ነዞም ልምድታት እዚኦም ብዘይፍላጥ ወይ ድማ ከም ንቡር ወሲድና እንገብሮም ንኸውን ኢና። እንተኾነ ግን እዞም ንእሽተን ዝመስሉ ልምድታት ኣብ ነዊሕ እዋን ዓብዪ ጽልዋ ኣብ ጥዕናና ከሕድሩ ይኽእሉ እዮም። እዚ መደብ እዚ ንኹሉ ሰብ ዝምልከት እዩ። ምክንያቱ ጽቡቕ ናይ ንግሆ ልምዲ ምህላው ንሙሉእ መዓልቲ ጽቡቕ ጅማሮ ይህበና። ስለዚ ነዛ ቪድዮ ክሳብ መወዳእታ ክትከታተልዋ ብኽብሪ ንዕድም። ምናልባት ሓደ ወይ ልዕልዩ ካብዞም ንጠቕሶም ልምድታት ትትግብርዎም ትኾኑ ትኽእሉ ኢኹም። ብመጀመርታ ሼር ብምግባር ድማ ንፈተውትኩም ተኻፈልቲ ናይዚ ኣገዳሲ ሓበሬታ ግበርዎም። እምበኣርከስ ነዞም ህይወትኩም ዝቕይሩ 5 ጎዳእቲ ልምድታትን መፍትሒኦምን ከካፍለኩም እየ። እቲ ናይ መጀመርታ ጉድኣት ዘለዎ ልምዲ ንግሆ ብሻሂ ወይ ብቡን ምጅማር። ብዙሓት ሰባት ንግሆ ካብ ድቃሶም ምስ ተስኡ ከይተሓጽቡ ዋላ ሓንቲ ነገር ናብ ኣፎም ከየእተዉ ቀዳማይ ስርሖም ሻሂ ወይ ቡን ምስታይ እዩ። እዚ ልምዲ እዚ ኣዝዩ ጎዳኢ ምዃኑ ምናልባት ኣይፈልጡን ዝኾኑ። ስለምንታይ? ምክንያት ሓደ ንከብዲ ይጎድእ። ንግሆ ኣብ ጥራሕ ከብድና ሻሂ ወይ ቡን ምስታይ ነዚ ኣብ ከብድና ዝርከብ ኣሲድ ከም ዝበዝሕ ይገብሮ። እዚ ድማ ንነዊሕ እዋን ክቕጽል እንተኾይኑ ቃጸሎ ከብዲ፣ ቁስለት ከብዲ ከምኡ'ውን ኣብ መወዳእታ ቁስለት ጨጎራ ከስዕብ ይኽእል እዩ። ካልኣይ ምክንያት ድማ ንመዓልታዊ ምንቅስቓስና የዳኽም። ቡን ወይ ሻሂ ነቲ ናይ ሰውነትና ናይ ውሽጥና ሰዓት የዛብዖ። እዚ ሰዓት እዚ መዓዝ ክንደቅስን መዓዝ ክንነቅሕን ይሕግዘና። ንግሆ ብቡን ወይ ብሻሂ ምጅማር ግን ነቲ ናይ ምትንሳብ ተፈጥሮኣዊ መስርሕ ብምዝባዕ ኣብ መዓልቲ ድኻምን ዘይምትኳርን ከም ዝስምዐና ይገብር። ሳልሳይ ምክንያት ድማ ንመኣዛ ኣፍና ይጸሉ። ንግሆ ኣፍና ከይተሓጸብና ሻሂ ወይ ቡን ምስታይ ነቲ ናይ ኣፍና ዝሓደረ ባክቴርያ ናብ ከብድና ከም ዝኣቱ ይገብር። እዚ ድማ ንመኣዛ ኣፍና ከም ዝጸሉ ይገብር። ካልኣይ ጉድኣት ዘለዎ ልምዲ ድማ ንግሆ ብኡ ናብ ቴሌፎንና ምኻድ እዩ። ሎሚ ኣብ ዘለናዮ ዘመን መብዛሕትአና ሰባት ዓይንና ከይኸፈቱ ኢዶም ናብ ቴሌፎን እዮም ዝሰዱ። እዚ ልምዲ እዚ እውን ንጥዕናናን ንኣእምሮናን ኣካላትናን ኣዝዩ ጎዳኢ እዩ። ምክንያቱ ንኣእምሮና ጠቕጢ ይፈጥረልና። ንግሆ ኣእምሮና ካብ ድቃስ ናብ ንቕሓት ዝሰጋገረሉ እዋን እዩ። ኣብዚ እዋን እዚ ብኡ ናብ ማሕበራዊ ሚድያ ወይ ናይ ስራሕ ምልክታ ምእታው ንኣእምሮና ብዘይተደለየ ሓበሬታ ንምፅዓንን ጸቕጢ ጭንቀትን ይፈጥረልና። ካልኣይ ምክንያት ድማ ትኹረትና ይዘርግ። ናይ ንግሆ እዋን ንመዓልታዊ መደባትና ክነዳሉ ክንሓስብን እንጥቀመሉ ወርቃዊ ግዜ እዩ። ሞባይል ወይ ድማ ቴሌፎን ምጥቃም ግን ነዚ ኣገዳሲ ግዜ እዚ ብምብላዕ ትኹረትና ክንዘርግ ይገብር። ሳልሳይ ምክንያት ድማ ንዓይንና ይጎድእ። ንግሆ ኣብ ጸልማት ወይ ድማ ኣብ ድኹም ብርሃን ናብ ቴሌፎን ምጥቃም ወይ ድማ ሞባይል ምጥቃም ንዓይንና ጸቕጢ ይፈጥረሉ እዩ። እቲ ካብ ሞባይል ዝወፅእ ሰማያዊ ብርሃን ወይ ድማ ብሉ ላይት ንዓይንና ብምድኻም ኣብ ነዊሕ እዋን ንዝተፈላለየ ናይ ዓይኒ ሕማም ከቃልዐና ይኽእል እዩ። ሳልሳይ ጉድኣት ዘለዎ ልምዲ ድማ ንግሆ ፀሓይ ዘይምርኣይ እዩ። ፀሓይ ምንጪ ህይወት ጥራሕ ዘይኮነስ ንጥዕናና እውን ኣዝዩ ኣገዳሲ እዩ። ንግሆ ንውስን ደቓይቕ ፀሓይ ምውጣእ ብዙሕ ጥዕናዊ ረብሓታት ኣለዎ። እዚ ልምዲ እዚ ብምዝንጋዕ ግን ንጥዕናና ይጎድእ። ምክንያቱ ቫይታሚን ዲ ይጎድለና። ፀሓይ እቲ ቀንዲ ምንጪ ቫይታሚን ዲ እዩ። እዚ ቫይታሚን እዚ ድማ ንጥዕናና ዓጥምን ንጥዕና ሕማምና ምክልኻል ስርዓትና ወይ ድማ ኢሚኒ ሲስተምና ኣዝዩ ኣገዳሲ እዩ። ንግሆ ፀሓይ ዘይምርኣይ ንጉድለት ቫይታሚን ዲ የቃልዐና። ካልኣይ ምክንያት ድማ ንመንፈስና ይጸሎ። ፀሓይ ነቲ ኣብ ኣእምሮና ዝርከብ ናይ ሓጎስ ሆርሞን ዝበሃል ሴሮቶኒን ከም ዝምንጭ ይገብር። ንግሆ ፀሓይ ምርኣይ ንመንፈስና ብምሕዳስ ንሙሉእ መዓልቲ ጽቡቕ ስምዒት ከም ዝህልወና ይገብር። ሳልሳይ ምክንያት ድማ ንድቃስ ይጸሉ። እቲ ናይ ሰውነትና ናይ ውሽጢ ሰዓት ብብርሃንን ጸልማትን እዩ ዝመሓደር። ንግሆ ፀሓይ ምርኣይ ነዚ ሰዓት እዚ ብምውዳብ ለይቲ ጽቡቕ ድቃስ ከም እንድንቅስ ይሕግዘና። ራብዓይ ጉድኣት ዘለዎ ልምዲ ድማ ንግሆ ማይ ዘይምስታይ እዩ። ለይቲ ሙሉእ ሰውነትና ማይ ስለ ዘይረክብ ንግሆ ክንነቅሕ ከለና ብተፈጥሮኣዊ ዝደረቐ እዋን እዩ። ስለዚ ንግሆ ካብ ድቃስና ምስ ተሳእና ማይ ምስታይ ኣዝዩ ኣገዳሲ እዩ። እዚ ልምዲ እዚ ብምዝንጋዕ ግን ንዝተፈላለዩ ጥዕናዊ ፀገማት የቃልዐና። ምክንያቱ ንኹላሊት ይጸሉ።
ማይ ንኹላሊትና ካብ ሰውነትና ዘይተደለዩ ነገራት ንኽተወግድ ይሕግዛ። ንጉሆ ማይ ዘይምስታይ ንኹላሊትና ፀቕጢ ብምፍጣር ኣብ ነዊሕ እዋን ንዝተፈላለዩ ናይ ኩላሊት ሕማም ከቃልዐና ይኽእል እዩ። ምኽንያት 2 ንሓይሊ ሰውነትና የዳኽም። ማይ ንሓይሊ ሰውነትና ኣዝዩ ኣገዳሲ እዩ። ንጉሆ ማይ ዘይምስታይ ንሰውነትና ብምድኻም ኣብ መዓልቲ ድኻምን ዘይምትኳርን ከም ዝስማዓና ይገብር። ምኽንያት 3 ድማ ንቆዳና ይጸሊ። ጥሩይ ቆዳን ክህልወና ማይ ምስታይ ኣዝዩ ኣገዳሲ እዩ። ንጉሆ ማይ ዘይምስታይ ንቆዳና ከም ዝደርቕ ከም ዝጽልምን ይገብሮ። ሓምሻይ ጉድኣት ዘለዎ ልምዲ ድማ ዘይጠዓመ ናይ ንጉሆ ምግቢ ምብላዕ እዩ። ቁርሲ ንጉስ እዩ ዝበሃል ምስላ ኣሎ። እዚ ማለት ናይ ንጉሆ ምግቢ ንሙሉእ መዓልቲ ጽቡቕ ጅማሮ ንኽንጅምር ስለ ዝሕግዘና እዩ። እንተኾነ ግን እንመርጾ ዓይነት ምግቢ ኣዝዩ ኣገዳሲ እዩ። ንጉሆ ብሽኮር ዝበዝሖ ወይ ድማ ብዘይጠዓመ ምግቢ ምጅማር ንጥዕናና ጎዳኢ እዩ። ምኽንያቱ ንደረጃ ሽኮር ኣብ ደምና የዛብዕ። ንጉሆ ብሽኮር ዝበዝሖ ምግቢ ምብላዕ ንደረጃ ሽኮር ኣብ ደምና ብኡን ብኡ ከም ዝበዝሕን ድሕሪ ቁሩብ ግዜ ድማ ብኡን ብኡ ከም ዝወርድን ይገብሮ። እዚ ድማ ኣብ መዓልቲ ድኻምን ዘይምትኳርን ከም እንስማዓና ይገብር። ምኽንያት 2 ድማ ክብደት ሰውነትና ይጸሉ። ብሽኮር ዝበዝሖ ምግቢ ንክብደት ሰውነትና ከም ዝውስኽ ይገብር። ኣብ ነዊሕ እዋን ድማ ንዝተፈላለዩ ሕማማት ከም ሽኮርያ ዲያቤቲክስ ንሕማም ልብን ወይ ድማ ሃርት ዲዚዝ ከቃልዐና ይኽእል እዩ። ሳልሳይ ምኽንያት ድማ ንሓይሊ ሰውነትና የዳኽም። ብሽኮር ዝበዝሖ ምግቢ ንሓፂር ግዜ ሓይሊ ዝህብ ይመስል እምበር ነዊሕ ግዜ ሓይሊ ክህበና ኣይኽእልን። ድሕሪ ቁሩብ ግዜ ድኻምን ጥሜትን ከም እንስማዓና እዩ ዝገብር። ሕዚ ድማ ነዞም ዝጠቐስናዮም ጎዳእቲ ልምድታት ብኸመይ ብጠቐምቲ ልምድታት ክንትክኦም ከም እንኽእል ክንርኢ ኢና። እቲ ናይ መጀመርታ ንጉሆ ብማይ ጀምሩ። ንጉሆ ካብ ድቃስኩም ምስ ተልዓልኩም 1 ወይ 2 ብርጭቆ ማይ ስተዩ። እዚ ንሰውነትኩም ንምሕዳስን ንመዓልታዊ ምንቅስቓስኩምን ንምድላው ይሕግዘኩም እዩ። ካልኣይ ንውስን ደቓይቕ ፀሓይ ምውፃእ። ንጉሆ ን10 ክሳብ 15 ደቓይቕ ፀሓይ ምውፃእ ንቫይታሚን ዲ ንምርካብን ንመንፈስኩም ምሕዳስን ይሕግዘኩም እዩ። ሳልሳይ ንኣካላትኩም አንቀሳቕስዎ። ንጉሆ ንውስን ደቓይቕ ዝኸውን ዝኾነ ዓይነታዊ ስፖርት ምንቅስቓስ ግበሩ። ንሓይሊ ሰውነትኩምን ንትኹረትኩምን ይሕግዘኩም እዩ። ራብዓይ ዝጠዓመ ቁርሲ ተመገቡ። ቁርስኹም ፕሮቲን፣ ፋይበር ከምኡ እውን ጥዕናዊ ስብሒ ዝሓዘ ክኸውን ኣለዎ። ንኣብነት እንቋቑሖ፣ ኣቨካዶ፣ ፍረታትን ኣሕምልትን ጽቡቕ ምርጫ እዮም። ሓምሻይ ንሰውነትኩም ግዜ ሃብዋ። ንጉሆ ን10 ክሳብ 15 ደቓይቕ ንነብስኩም ግዜ ብምሃብ መጽሓፍ ምንባብ፣ ሙዚቃ ምስማዕ ወይ ድማ ጸጥታ ዝሰፈኖ ቦታ ኮፍ ኢልኩም ምሕሳብ ንኣእምሮኹም ጥዕናኹምን ኣዝዩ ጠቓሚ እዩ። እምበኣርከስ ክቡራት ተኸታተልትና ከምቲ ዝረኣናዮ ናይ ንጉሆ ልምድታትና ኣብ ጥዕናና ዓብዪ ጽልዋ ኣለዎ። ነዞም ጎዳእቲ ልምድታት ብምልላይ ብጠቐምቲ ልምድታት ብምትካእ ንጥዕናና ዓብዪ ውዕለታት ክንገብረሉ ንኽእል ኢና። ጽቡቕ ናይ ንጉሆ ልምዲ ንሙሉእ መዓልቲ ጽቡቕ ጅማሮ ይህበና። ስለዚ ንንጉሆና ብጥንቃቐ ንጀምሮ። ንሎሚ ዘዳለናዮ መደብ እዚ ይመስል ነይሩ። ኣብ ዝቕፅል መደብ ብኻልእ ኣገዳሲ ርእሰ ጉዳይ ክሳብ ንራኸብ ሰላም።